ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድ ምስ ፕሬዚደንት ጅቡቲ እስማኤል ኦመር ጌሌ ኣብ ክልቲኣውን ዞባውን ጉዳያት ኣድሂቦም ዘትዮም። ኣብ ኢትዮጵያ ዘተኣማምን ዲሞክራሲ ንምህናጽ ሃገር ዘሳግሩ ዓበይቲ ጉዳያት መሰረት ብምግባር ክስራሕ ይግባእ ክብሉ ምሁራት ፖለቲካ ገሊጾም። ካብ ወጻኢ፣ ኣሜሪካ ኣብ ልዕሊ ሶርያ ኣብ ልዕሊ እስላማውያን መንግስቲ መጥቃዕቲ ከም ዝፈጸመት ተሓቢሩ። ዕለተ ሰንበት 3 ጥሪ 2018 ዓመተ ምህረት ቀትሪ ሰዓት 9 ኣኺሉ ናባኹም ዝተዳለዉ ማዕዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ ክቡራት ተመልከትቲ? ምስ ዜናታት ጌታቸው ኣለዉ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ቀዳማይ ሚኒስትር ኣብይ ኣሕመድ ምስ ፕሬዚደንት ጅቡቲ ዘትዮም። ቀዳማይ ሚኒስትር ኣብይ ኣሕመድ ምስ ፕሬዚደንት ጅቡቲ እስማኤል ኦመር ጌሌ ኣብ ክልቲኣውን ዞባውን ጉዳያት ኣድሂቦም ዘትዮም። ቀዳማይ ሚኒስትር ኣብይ ኣብ ማሕበራዊ ምትእስሳር ገጾም ኣብ ዘመሓላለፍዎ መልእኽቲ፣ ሎሚ ንግሆ ኣብ ጅቡቲ እንትበጽሑ እቶም ፕሬዚደንት ኣቀባብላ ከም ዝገበሩሎም ገሊጾም። እቶም ቀዳማይ ሚኒስትር ኣብ መልእኽቶም ምስ ፕሬዚደንት እስማኤል ኦማር ጌሌ ኣብ ጉዳያት ጂኦፖለቲካዊ፣ ኣብ ዞባዊ ሰላምን ጸጥታን ዘቲናና ኢሎም። ብተወሳኺ እውን ክልቲኣዊ ምትሕብባር ዝሃገር ብፍላይ ድማ ኣብ ንግዲ፣ ሎጂስቲክስን ስራሕቲ ልምዓትን ምጥንኻር ኣብ ዝከኣለሎም ጉዳያት ምዝታዮም ገሊጾም። እዚ ድማ ንሰላምን ምርግጋእን ንምትእስሳር ኢኮኖሚን ሓበራዊ ብልጽግናን ዘለና ሓበራዊ ጽኑዕ ቅዋም የመላኽት ኢሎም። ምጅማር ህንጸት ዓለም ለኸ መዕርፎ ነፈርቲ ቢሾፍቱ ኢትዮጵያ ናብ ዘበናውነት ምዕባለን ንእትገብሮ ጉዕዞ ሓደ ዝላ ምዃኑ ቀዳማይ ሚኒስትር ኣብይ ኣሕመድ ገሊጾም። እቶም ቀዳማይ ሚኒስትር እዚ ዝበሉ ምስ ላዕለዎት ሓለፍቲ ስራሕ መንግስቲ ብምዃን መርሃ ግብሪ ላዕለዋይ ምጅማር ህንጸት ዓለም ለኸ መዕርፎ ነፈርቲ ቢሾፍቱ ብዕሊ ኣብ ዝጀመርሉ እዋን ኣብ ዘስምዕዎ መደረ እዩ። ዓለም ለኸ መዕርፎ ነፈርቲ ቢሾፍቱ ኣብ ታሪኽ ኣፍሪቃ ዝዓበየ ፕሮጀክት መሰረተ ልምዓት ትራንስፖርት ኣየር ከም ዝኸውን ዝሓበሩ እቶም ቀዳማይ ሚኒስትር፣ ኢትዮጵያ ልዑል ዓቕምን ልዑል ራእይኣን ዝምጥን ካልእ ተወሳኺ ሜጋ ፕሮጀክት ጀሚራ ኣላ ኢሎም። መገዲ ኣየር ኢትዮጵያ ፍልፍል ኩርዓት ሃገር ከም ዝኾነን እዚ ዝኾነ ድማ ብዘይ ማሕለኻ ብምጓዓዙ ዘይኮነስ ጽንዓት ብዝተመልኦ ዕንቅፋታት ናይ ምስጋር ዓቕሙን ኣብ ኣፍሪቃ ዘለዎ ግደ መሪሕነትን ዝተበገሰ ከም ዝኾነ ኣገንዚቦም። መገዲ ኣየርና ኣፍሪቃ ኣብ ምትእስሳር 80 ዓመታት ንዝዘልቕ ኣስተዋጽኦኡ ዘጽንዕ ሓዱሽ ምዕራፍ ጀሚሩ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም። እቶም ምክትል ቀዳማይ ሚኒስትር ኣብ ማሕበራዊ ምትእስሳር ገጾም ኣብ ዘመሓላለፍዎ መልእኽቲ፣ ቀዳማይ ሚኒስትርና ኣብ ጉባ ካብ ዘበሰርዎም ሜጋ ፕሮጀክታት ሓደ ዝኾነን ኣብ ኣፍሪቃ እቲ ዝዓበየን ህንጸት መዕርፎ ነፈርቲ ብዕሊ ኣብ ቢሾፍቱ ኣጀሚርና ኣለና ኢሎም። መገዲ ኣየር ኢትዮጵያ ቅድሚ ሸሞንተ ዓሰርተ ዓመታት ብውሑዳት ኣውሮፕላናት ጉዕዞ ከም ዝጀመረ ብምግላጽ፣ ዕላምኡ ንኢትዮጵያ ምስ ዓለም ምርኻብ ጥራሕ ከም ዘይነበረን ክብሪ ኣፍሪቃ ንምብራኽ እውን ከም ዝነበረን ኣብሪሆም። ብዓመት ክሳብ 110 ሚልዮን መንገደኛታት ናይ ምትእንጋድ ዓቕሚ ዝፈጥር እዚ ሓዱሽ መዕርፎ ነፈርቲ፣ ታሪኽ ኩርዓትና ናብ ሓዱሽ ምዕራፍ ዘሰጋግር መርኣያ ግልጽ ራእን ጉዕዞን ብልጽግና ኢትዮጵያ ኢሎም። ዓለም ለኸ ተወዳዳርነት መገዲ ኣየርና ብዝበለጸ ዘዕቢ እዚ ፕሮጀክት ልዑል ኢኮኖሚያውን ማሕበራውን ረብሓ ከም ዘለዎ ዝገለጹ እቶም ምክትል ቀዳማይ ሚኒስትር፣ እቲ መገዲ ኣየር ዋና በሪ ናብ ኣፍሪቃ መእተውን መውጽእን ኮይኑ ከም ዝቕጽል እውን ኣረጋጊጾም። ኢትዮጵያን መርኣያ ብልጽግና ኣፍሪቃ ናይ ምግባር ጉዕዞ ቅልጣፈን ፈጠራን ኣብ ኩሎም ዓውድታት ተጠናኺሩ ክቕጽል እዩ ኢሎም። ህንጸት ዓለም ለኸ መዕርፎ ነፈርቲ ቢሾፍቱ ንዕቤት ኣቪዬሽን ኣፍሪቃ ኣሲሩ ዝሓዘ ጸገም መሰረተ ልምዓት ብዘላቕነት ንምፍታሕ ዝተወሰደ እዩ ዓብዪ ስጉምቲ እዩ ክብሉ ዋና ፈጻሚ ስራሕ ግሩፕ መገዲ ኣየር ኢትዮጵያ ኣይተ መስፍን ጣሰው ሓቢሮም። ኣይተ መስፍን ጣሰው ስራሕቲ ህንጸት ዓለም ለኸ መዕርፎ ነፈርቲ ብዕሊ ኣብ ዝተጀመረሉ እዋን ከም ዝሓበርዎ፣ ቀዳማይ ምዕራፍ ህንጸት ዓለም ለኸ መዕርፎ ነፈርቲ ቢሾፍቱ ኣዝዩ ልዑልን ዘበናውን ከምኡ እውን ሓደ ማእኸላይ መንገደኛታት መተኣናገዲ ተርሚናላት ከም ዝህነጽ ጸሪሖም። ክልተ ጎና ጎኒ ዝሰርሑ መንደርደሪ ኣውሮፕላናት ከምኡውን 180 ኣውሮፕላናት ብሓደ ግዜ ጠጠው ከብል ዝኽእል ቦታ ከም ዝህነጽ እውን ሓቢሮም። ካብዚ ብተወሳኺ 350 መዕረፊ ክፍልታት ዘለዎ ዘበናዊ ሆቴል ኣብቲ ተርሚናል ውሽጢ ከም ዝህነጽ ብምሕባር፣ ኣብ ዓመት 1.5 ሚልዮን ቶን ጽዕነት ዘተኣናግድ ናይ ካርጎ ተርሚናልን ማእኸል ጽገና ኣውሮፕላንን እውን ኣብቲ ምዕራፍ ከም ዝህነጽ ኣፍሊጦም። ኣብ ዞባ ሃላባ ብምትሕብባር እቲ ዞባን ተሳትፎ ህዝብን ተሃኒጾም ዝተዛዘሙ ዝተፈላለዩ ፕሮጀክታት ልምዓት ተመሪቖም። እቶም ተመሪቖም ንኣገልግሎት ዝተኸፈቱ ፕሮጀክታት ልምዓት ርእሰ ምምሕዳር ክልል ማእኸላይ ኢትዮጵያ ዶክተር እንዳሻው ጣሰው ኣብ ዝተረኸብሉ እዩ። ህንጸት ቀዳማይ ምዕራፍ ስታዲየም ሃላባን ህንጻ ምምሕዳር ዞባን ሎሚ ካብ ዝተመረቑ ቀንዲ ፕሮጀክታት ተጸራሕቲ እዮም። ኣካል ኣብ ሓንቲ ከተማ ሓደ ፕሮጀክት ዝኾነ ቤት መድሃኒት ማሕበረሰብ ከምኡውን ካልኦት ናይ ልምዓት ፕሮጀክታት እውን ካብቶም ዝተመረቑ ፕሮጀክታት ይርከብዎም። እቶም ፕሮጀክታት ኣገልግሎት መንግስቲ ንምቅልጣፍ፣ ጥዕና ዘለዎን ኣፍራይን ዜጋ ንምፍጣር ዝግበር ጻዕሪ ንምጥንኻር፣ ንከተማ ቁሊቶ ብቁጠባ ተወዳዳሪትን ንምግባር ዓሊሞም ዝሰርሑ ምዃኖም ተሓቢሩ። ዓቕሚ መንግስትን ሕብረተሰብን ብምትሕብባር ሓበራዊ ተረባሕነት ምርግጋጽ ከም ዝከኣል ጭቡጥ ተመክሮ ዝተወሰደሎም ምዃኖም እውን ተገሊጹ። ኣብ ክልል ኦሮሚያ ዞባ ኢሉባቦር ብዙሕ ረብሓ ዘለዎም ፈልስታት ናይ ምድላው ተግባር ይውገን ምህላው ቤት ጽሕፈት ሕርሻ እቲ ዞባ ኣፍሊጡ። ምክትል ሓላፊ እቲ ቤት ጽሕፈት ኣወል መሓመድ ንኣገልግሎት ዜና ኢትዮጵያ ከም ዝበልዎም፣ ኣብ ዝሓዝናዮ ናይ ሓጋይ ወርሓት ብቐንዱ ዝተዋደደ ሓለዋ ማይን ሓመድን ሓዊሱ ፈልስታት ናይ ምስንዳእ ስራሕቲ ይውገን ኣሎ። በዚ ድማ 131,000 ሄክታር መሬት ዝሽፍን ስራሕቲ ልምዓት ተፋሰስ ሕብረተሰብ ብዘሳተፈ መልክዑ እናተወገነ ምዃኑ ጠቒሶም፣ ስራሕቲ ልምዓት ተፋሰስ ኣብ ዝተሰርሐሎም ከባብታት ዝትከሉ ዓውደ ብዙሕ ረብሓ ዘለዎም ፈልስታት እንዳተዳለዉ ምዃኖም ጠቒሶም፣ እቶም ፈልስታት ንምግብነት፣ ንልምዓት ደኒ፣ ንቀለብ እንስሳን ንጽባቐን ዝውዕሉ ምዃኖም እውን ኣብሪሆም። ምድላዋት እቲ ፈልሲ ኣብ መንግስታዊ ጣብያታት መፍልሒ ፈልስታት ኣብ ግራት ሓረስቶትን ይውገን ምህላው እውን ኣረዲኦም። ኣብ ዝቕጽል ክረምቲ ዝትከሉ ፈልስታት ካብ ረብሓ ሓለዋ ከባቢ ተወሳኺ ፈልስታት ንምፍላስ ንዝሳተፉ ወገናት ዕድል ስራሕ ፈጢሮም እዮም ኢሎም። ኣብ ስራሕቲ ፈልስታት ዕድል ስራሕ ካብ መንጎ ዝተፈጠረሎም ሽብሩ ኣምቢሳ ከም ዝበልዎም፣ ተቖጺሮም ካብ ዝረኽብዎ ኣታዊ ብተወሳኺ ብስራሕ ዝረኽብዎ ልምዲ ኣብ ውልቀ ግራቶም ንምስፋሕ ምትላሞም ተዛሪቦም። ፈልስታት ምስ ምድላው ጎኒ ንጎኒ ኣብ ዝሓለፈ ክረምቲ ዝተተኸሉ ፈልስታት ናይ ምሕብሓብ ስራሕ እናወገኑ ምዃኖም እውን ተዛሪቦም። መርሃ ግብሪ ሓምለዋይ ኣሰር ምትግባር ካብ ዝጅመር ነዘ ፈልስታት ብምድላው ኣታዊ እንዳረኸብሉ ምዃኖም ዝተዛረቡ ድማ ነባሪ እቲ ጣብያ ኣበራ ገለታ እዮም። ኣብ ምክትታል መኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። መገዲ ኣየር ኢትዮጵያ ምስ ዘበን ዓርሱ ብምዝማን ሽሙ ልዕል ኢሉ ንክጽዋዕ ምስርሑ ቀጺሉሉ ይርከብ። መገዲ ኣየር ኢትዮጵያ ዓወቱ ንምቕጻል ሓዱሽ ዓለም ለኸ ዘበናዊ ዓለም ለኸ መዕርፎ ነፈርቲ ኣብ ቢሾፍቱ ክሃንጽ ምዃኑ ቀዳማይ ሚኒስትር ኣብይ ኣሕመድ ኣፍሊጦም። ኣዝመራው ሙሴ ንዘዋደዱ ጸብጻብ ዳህብ ያሲን። መርኣያ ጉዕዞ ምዕባለን ለውጥን ኢትዮጵያ ዝኾነ እቲ ዝዓበየ ዓለም ለኸ መዕርፎ ነፈርቲ ቢሾፍቱ ህንጸቱ ተጀሚሩ ኣሎ። በዓል ዋና እዚ ፕሮጀክት መንገዲ ኣየር ኢትዮጵያ ኣብ ዝሓለፉ 80 ዓመታት ምዕሩይ ዝኾነ ኩነታት እኳ ተዘይሓለፈ፣ ምቅያር መንግስታት ተጻዊሩ፣ ጸገማት ሓሊፉ፣ ኩርዓት ኢትዮጵያ መመክሒ ኣፍሪካ ኮይኑ ጸኒሑ እዩ። ቀዳማይ ሚኒስትር ዶክተር ኣብይ ኣሕመድ መንገዲ ኣየር ኢትዮጵያ ንኻልኦት ትካላት ብዙሕ ትምህርቲ ዝህብ ትካል እዩ ክብሉ ገሊጾም። የአፍሪካ ሀገራት ነፃ ሳይወጡ ራሱን በአፍሪካ ግንባር ቀደም ሃገራት ኣፍሪካ ናጻ ከይወጻ ንዓርሱ ካብ ኣፍሪካ ግንባር ቀደም ኩባንያ ገይሩ ደው ክብል ዝኸኣለ ትካል እዩ። ሕዚ ብዘሎ ዕብየት እንትንርኢ መንገዲ ኣየር ኢትዮጵያ ካብ ኣፍሪካ እቲ ፈላማይ መንገዲ ኣየር ጥራሕ ኣይኮነን። ካብ ኣፍሪካ ካልኣይ ኮይኑ ዝስዕብ እኳ ካብ መንገዲ ኣየር ኢትዮጵያ ብፍርቂ ዝንእስ እዩ። ኣብ መንጎ እቲ ቀዳማይን ካልኣይን መንገዲ ኣየር ኣፍሪካ ናይ ዕጽፊ ዝኸውን ኣፈላላይ ኣሎ። ሎሚ ኣብ ዝጀመርናዮ እቲ ዝለዓለ መንገዲ ኣየር ግና ኣብ ኣፍሪካ ጥራሕ ዘይኮነስ ኣብ ዓለም ውሑዳት ሃገራት ዘዐወተኦ ዘበናዊ 110 ሚልዮን ህዝቢ ናብ ዓወት ከጓዕዝ ዝኽእል ዓብዪ መንገዲ ኣየር ንምስራሕ በቒዑ እዩ። ዓወት እቲ መንገዲ ኣየር ዝተረኸበሉ ምኽንያት ድማ ባህሊ ኮርፖሬት ኣብቲ ትካል ብምልማዱ እዩ ዝበሉ እቶም ቀዳማይ ሚኒስተር፣ እቲ መንገዲ ኣየር ንድሕንነት ዝህቦ ጠመተ ኣመራርሓ ትካልን ሰራሕተኛታትን ብሓፈሻ ብፈጠራን ትግሃትን ምስርሖም ኢሉ እውን እቲ ትካል ድሌት ፍልጠት ብምህላው ኩርዓት ሃገር ኮይኑ ንክቕፅል ኣኽኢልዎ እዩ ኢሎም። እቶም ቀዳማይ ሚኒስተር መጻኢ ግዜ ግና ተወሳኺ ምድላዋት ዘድልየሉ እዋን እዩ ክብሉ ኣገንዚቦም። ይህ የኮርፖሬት ባህል የገነባው የአየር መንገድ የተሳካ 80 ዓመት ተጉዟል። እዚ ባህሊ ኮርፖሬት ዝሃነጾ መንገዲ ኣየር ዕዉት 80 ዓመታት ተጓዒዙ እዩ። ዝቕጽል 80 ዓመት ካብቲ ዝሓለፉ ብብዙሕ መንገዲ ይፍለዩ። ብኣርቲፊሻል ኢንተለጀንስ ዘይንሰናዳእ እንተኾይንና፣ መብዛሕትኡ ተግባር ነፋሪት ዝፍጸም ማሽን ኣብ ዝኾነሉ እዋን ነዚ ክብርና ሒዝና ክንቕጽል ኣይንኽእልን። ኣብ ቀረባ ከም ዝገለጽክዎ፣ ተወሓደ ኣብ ሓደ ዓመት ውሽጢ ኣብ ዓለም ካልኣይ ዝኾነ ዩኒቨርሲቲ ኣርቲፊሻል ኢንተለጀንስ ኣብ ኣዲስ ኣበባ ክንጅምር ኢና። ኣብ ታሕቲ ንሰርሖ ብኤኣይ ንሰርሖ ስራሕ እንትድመር፣ መንገዲ ኣየር ኢትዮጵያ ዝቕጽል 80 ዓመት ዝገጥሞ ሓደሽቲ ፍልጠትን ፈተናን ከይተበደሀ ንምሕላፍ ንምስጋር ዝኽእሎ ብቕዓት ንክረክብ ይሕግዝ። ዓለም ለኸ መዕርፎ ነፈርቲ ቢሾፍቱ ብጽሬት፣ ብስፍሓት፣ ብዘበናውነት፣ ባህርን ማሕለኻ ዕቤት ንዝኾነ ሎጂስቲክ መፍትሒ ዝህብ ምዃኑ እውን እቶም ቀዳማይ ሚኒስተር ኣብሪሆም። ዛሬ በሰማይ ላይ ለሚበሩ መርከቦች ሎሚ ኣብ ሰማይ ንዝበራ መራኽብ 130 ሚልዮን ህዝቢ ዝምጥን ወደብ ኣብዚ ቦታ ስራሕ ጀሚርና ኣለና። ኣብዚ ቦታ ዘጀመርናዮ ወደብ ካብ ቅድሚ ሕዚ ካብ ዝነበረና ብሓፈሻ ብቕዓቱ ዝፍለ እዩ። ብስፍሓቱ ልክዕ ኣብ ኣየር ዝመላለስ መራኽባት ብብቕዓት ምትእንጋድ ዝኽእል፣ ንኢትዮጵያ ዕንቅፋት ዕቤት ዝኾነ ሎጂስቲክስ ንምፍታሕ ስለ ዝሕግዝ እዩ። ካብ ቦሌ ክሳብ ሓድሽ ዓለም ለኸ መዕርፎ ነፈርቲ ቢሾፍቱ ዝህነጽ መስመር መንገድን መስመር ባቡርን ብቕልጣፈን ብዘበናውነትን ዝሓሸ ከም ዝኸውንን ህንጸት እቲ መንገዲ ምጅማሩ ድማ ዕቤት እቲ መንገዲ ኣየር ንኸይቋረጽ ዘኽእል ምዃኑ ሓቢሮም። ባለፉት አምስት ስድስት ዓመታት በተሰሩ ሰፋፊ ማስፋፊያዎች ኣብ ዝሓለፉ ኣርባዕተ፣ ሓሙሽተ፣ ሽዱሽተ ዓመታት ብዝተሰርሑ መስፋሕፍሕቲ ስራሕቲ ኣብዚ ዓመት 21 ሚልዮን ዝኸውን ህዝቢ መንገዲ ኣየር ቦሌ ኢንተርናሽናል የተኣናግድ። ሕዚ ብዘሎ ዕቤት ብርኪ በብዓመቱ 2 ሚልዮን ዝውስኽ ተኾይኑ፣ ድሕሪ ክልተ ሰለስተ ዓመታት መንገዲ ኣየር ኢትዮጵያ ተወሳኺ ሰብ ከተኣናግድ ኣይኽእልን። ነዚ ጸገም ብሐዚኡ ርኢና ስራሕ ተዘይጀሚርና ኣብ ቀጻሊ ኣፍሪካ ዓብዪ መንገዲ ኣየር ዝብል ሽም ሒዝና ምጽናሕ ስለ ዘይንኽእል፣ ንጽባሕ ሎሚ ኣቐዲምና ክንሰርሕ ስለ ዝግበአና እዩ ዝውሰን ተወሲኑ ዘሎ። ሎሚ እንተሰሪሕና ጽባሕ ክንርባሕ ኢና ዝበሉ እቶም ቀዳማይ ሚኒስተር፣ መንገዲ ኣየር ኢትዮጵያ ብፈተና ዝተዓጀበ ጉዕዞ ገይሩ ኣብዚ ከም ዝበጽሐ ኩሉ፣ ኢትዮጵያ እውን ብፈተና ጸኒዓ ዝማዕበለት ሃገር ክትከውን እያ ክብሉ ተዛሪቦም። ኣብ ኢትዮጵያ ዘተኣማምን ዲሞክራሲ ንምህናጽ ሃገር ዘሳግሩ ዓበይቲ ጉዳያት መሰረት ብምግባር ክስራሕ ይግባእ ክብሉ ምሁራት ፖለቲካ ገሊጾም። ካብ ናይ ምጥልላፍ ፖለቲካ ምትሕብባር መግለጺኡ ሓዱሽ ባህሊ ፖለቲካ ምስዓብ ከም ዘድሊ እውን ተሓቢሩ። ንጸብጻብ መሓመድ ኣልቃድር በሪሁ ብርሃነ። ብቀዳማይ ሚኒስትር ኣብይ ኣሕመድ ዝተጻሓፈ መጽሓፍ የመደመር መንግስት ህንጸት ዴሞክራሲ ብከይዲ መረጻ ጥራሕ ዝውሰን ከይኮነስ፣ ምስ ለውጢ ንቕሓተ ሕሊና ዜጋታትን ምስ ቁጠባዊ ስግግርን ዝተኣሳሰር ምዃኑ የልዕል። ዜጋታት ካብ ጸበብቲ ንሕንሕ ፖለቲካ ወጺኦም ሃገር ንቕድሚት ኣብ ዘሳግሩ ዓበይቲ ዛዕባታት ከድህቡ ከም ዘለዎም እውን የቐምጥ። ፖለቲከኛታት እውን በዚ ሓሳብ እዚ ይሰማምዑ። ኢትዮጵያውያንን አንድ አድርጎ እነዚህ በዘር ላይ እና በጎጥ ኢትዮጵያውያን ሓደ ኮይኖም፣ እዞም ብዘርእን ብከባብን ዝምርሑ ጫፍ ዝወፁን ሓይልታት ተኣሪሞም፣ ሓገዝ ተገይርሎም ናብ ማእኸላይ መገዲ ቀሪቦም ኢትዮጵያ ምድሓን የድሊ። ትኽክለኛ ዘበናዊ ፖለቲካ ብምስጓም፣ ብምዝርራብ፣ ብምልዛብ፣ ጸገም ኢትዮጵያ ብኢትዮጵያውያን ሓይልታት ፖለቲካ ንኽፍታሕ ኢና ነቐድም። የፖለቲካ ልዩነቶች ብፖለቲካዊ ኣረኣእያ ምፍልላይ፣ ምጽልላእን ምጥምማትን ዝፈጥሩ ከይኮኑ፣ ጠቐምቲ ካልኦት ሰልፍታት ምዃኖም ምርዳእ የድሊ። ፍልጠት ብዝመርሑ ኣካይዳ ኣካላት ፍትሒ፣ ሓፋሽ ባዕሉ ግንዛበን ንቕሓትን ፖለቲክኡን ከጎልብት ክንሰርሕ ኢና። ኩለ መዳያዊ ምዕባለ ሃገር ከምኡ ድማ ስርዓት ዴሞክራሲ ዜጋታት ብናጽነትን ብንጡፍ ኣካይዳን ንኽሳተፉ መሰረታውያን ጉዳያት እዮም። ካብ ስምዒታውነት ብዝረሓቐ መንገዲ ህላወ ሃገር ዘደልድሉ ውሳነታት ንኽዓርፉ እውን ሰላማዊ ፖለቲካዊ መንገዲ እቲ እንኮ ሕርያ ምዃኑ እውን ይለዓል። በሰላማዊ ትግል የሚመጣ ለውጥ ብሰላማዊ ቃልሲ ዝመጽእ ለውጢ ሰላም፣ ድሕንነትን ልዕልነት ሕጊ፣ ፍትሕን እንምህጎ ዲሞክራስን ሃገር ዘላቒ ብዝኾነ መገዲ ንክመጽእ ህዝቢ ወናኒ ስልጣን ምዃኑ ፈሊጡ ድምጺ ዝመረጾን ዝኣምኖን ፓርቲ ፖለቲካ ንክመርጽ ትምህርቲ ኣብ ምሃብ ክስራሕ ይግባእ። ኣብ መወዳእታ ዜና ወጻኢ። ኣሜሪካ ኣብ ሶርያ ኣብ ልዕሊ እስላማዊ መንግስቲ መጥቃዕቲ ከም ዝፈጸመት ተሓቢሩ። ኣሜሪካን መሻርክታ ሓይልታትን ኣብ ሶርያ ኣብ ልዕሊ ጉጅለ እስላማዊ መንግስቲ ኣይኤስ ሰፊሕ መጥቃዕቲ ከም ዘካየዱ ማእኸላይ እዚ ኣሜሪካ ሴንትኮም ኣፍሊጡ። ሴንትኮም ነቲ ብ13 ታሕሳስ ኣብ ልዕሊ ሓይልታት ኣሜሪካ ኣብ ሶርያ ዝተፈጸመ መጥቃዕቲ ሕነ ንምፍዳይ ምዃኑ ኣብ ኤክስ ገጹ ጽሒፉ። እቲ ኣካል ሃውከ ስትራይክ ዝኾነ መጥቃዕቲ ትማሊ ቀዳም ዝተፈጸመ ኮይኑ ብፕሬዚደንት ዶናልድ ትራምፕ ዝተኣዘዘ እዩ። ሴንትኮም እቲ መጥቃዕቲ ግብረ ሽበራ ንምምካትን ኣብቲ ዞባ ንዝርከቡ ሓይልታት ኣሜሪካን መሻርክታን ንምክልኻልን ከም ዝተኻየደ ሓቢሩ። ኣሜሪካን መሻርክታ ሓይልታትን ልዕሊ 20 ነፈርቲ ኣብ ዘሳተፈ ስርሒት ልዕሊ 90 ዒላምኦም ዝሃረመ ተተኮስቲ ናብ ልዕሊ 35 ቦታታት ከም ዝተኮሱ ሓደ በዓል ስልጣን ኣሜሪካ ንሲቢኤስ ኒውስ ሓቢሩ። እቲ በዓል ስልጣን ወሲኹ F-15E፣ A-10፣ AC-130J፣ MQ-9 ጆርዳን F-16 ዝርከብኦም ነፈርቲ ኣብቲ መጥቃዕቲ ከም ዝተሳተፉ ገሊጹ። እቲ መጥቃዕቲ ዝተኻየደሉ ቦታን ስፍሓትን ከምኡውን ዝበጽሐ ጉድኣት ብዝምልከት ዝርዝር ሓበሬታ ኣይተዋሃበን ክብል ጸብጻብ ቢቢሲ ኣመላኺቱ። ክቡራት ተመልከትቲ፣ ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ቀዳማይ ሚኒስትር ኣብይ ኣሕመድ ምስ ፕረዚደንት ጅቡቲ እስማኤል ኦማር ጌሌ ኣብ ክልቲኣውን ዞባውን ጉዳያት ኣድሂቦም ዘትዮም። ኣብ ኢትዮጵያ ዘተኣማምን ዴሞክራሲ ንምህናጽ ሃገር ዘሳግሩ ዓበይቲ ጉዳያት መሰረት ብምግባር ክስራሕ ይግባእ ክብሉ ምሁራት ፖለቲካ ገሊጾም። ኣሜሪካ ኣብ ሶርያ ኣብ ልዕሊ እስላማዊ መንግስቲ መጥቃዕቲ ከም ዝፈጸመት ተሓቢሩ። ንሎሚ ዕለተ ሰንበት 3 ጥሪ 2018 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮ ዜናዊ መሰናዶታት ኢቲቪ ትግርኛ ዝመስል ነይሩ። ስለምክትታልኩም ነመስግን። ጌታቸው ኣለሙ ምስ ሰብ ሞያ ስቱድዮ ሓቢረኩም ነይረ። ኣብ በብዘለኹሞ ዝተረፉ ምድላዋት ቴሌቪዥን ኢትዮጵያ ሰናይ ግዜ ንክኾነልኩም ትምኒትና እዩ።